ሓበሻዊት ወርቂ ሓዊ ኣነ መትያለኹ It's about to get messy What you hot ከም ጓህሪ ከቃጽለካ እዩ Fire ተመልከተኒ ከመይ ገይረ ክወዛወዝ ኣይትሓዘኒ ሎሚ ዓለም ክትገላበጥ እያ እዛ ወብለብ እዚኣ ንዓለም ክተናውጽ እያ Shit you style ኣብዛ ከተማ መን ኣሎ ከማይ መንመንን ኣነ ያታ main character ኣብዚ ፀወታ ኩሉ ዘማርር ኣነ ያታ ፍታሕ ኣብ ክሳደይ ኣልማዝ ኣብ ገጸይ ፍሽኸታ ግን ውሽጠይ ናስቲ እዩ የብለይን ምሕረት ኣእጋረይ ክንቀሳቐስ ከሎ መሬት ትርዕድ እትረስኒ ክሳብ ኣዕጽምቲ ይሰርጽ ኣነ ኣይኮንኩን እታ ትልምን ኣነ የታ ትእዝዝ ንዓይ ንምሓዝ የድልየካ ዓብዪ ትብዓት ዝሕዝ I'm the boss What you hot ከም ጓህሪ ከቃጽለካ እዩ ተመልከተኒ ከመይ ገይረ ክወዛወዝ እዛ ወገብ እዚኣ ንዓለም ክተናውጽ እያ Shit you style ኣብዛ ከተማ መን ኣሎ ከማይ መንመንን ቀሲልካ ትንክፈኒ ከቃጽለካ ኣብዛ ዓራት ንጉስ ክገብረካ ኣየፍርን ኣይፈርህን ድሌተይ ይፈልጥ ከማይ ክፈስ ከም ሓዊ ከም ወርቂ ከም ዚናተይ ባድያበይ ክትረክብ ብሓቂ ንዓይ ክትረክብ ቪዛ የድልየካ ግን ሎሚ ኤንትሪ ሂበካ ወዙዞ We the baddest ኣይትኳርስ ኣነ ያታ main character ኣብዚ ፀወታ ኩሉ ዘማርር ኣነ ያታ ፍታሕ ኣብ ክሳደይ ኣልማዝ ኣብ ገጸይ ፍሽኸታ ግን ውሽጠይ ናስቲ እዩ የብለይን ምሕረት ኣእጋረይ ክንቀሳቐስ ከሎ መሬት ትርዕድ እትረስኒ ክሳብ ኣዕጽምቲ ይሰርጽ ኣነ ኣይኮንኩን እታ ትልምን ኣነ የታ ትእዝዝ ንዓይ ንምሓዝ የድልየካ ዓብዪ ትብዓት ዝሕዝ I'm the boss What you hot ከም ጓህሪ ከቃጽለካ እዩ